ልምዓት ጉጅለ ማእገር ናይ መኸተና እየን። ውድብ ኣብ ልምዓት ጉጅለ እያ ዘላ። እስኻ ግን ሰብኣይ ተኾይንኻ 30 ዓመት ሙሉእ ኣብ ጉድጓድ ዘለዉ ኣያታትኻ ድምፂ ኹን። ድርድር ዶ የድሊ ኢሎም፣ ኣነ ድርድር የድሊ ኢለ። ብሰላም እዩ ክፍታሕ ዘለዎ ዝብል። ምስ መን ኢና ክንደራደር እናበለ ዝፍክር ዝነበረ ሰብ። ለካ ነዚ እውን ግዜ ነይርዎ እዩ ማለት እዩ። ትጸበና ኣሎ። እስኪ በል ቀጽላ፣ ንስኻትኩም ቀጽሉ እምበር ጉድ ኢና ንሰምዕ ዘለና። ጉድ እዩ። እታ ኮይኖም እንደይወርዱ፣ እታ ኮይኖም እንድሕር ዓቕሚ እንደይብሎም እኹል ድገዝእና ይኣኽሎም። ትግራይ ገለመ ገና ትሕቲ መሬት ክትኣቱ ኢኻ። ናብ ኤርትራ ክትኣቱ ኤርትራዊ ምዃን ጥራይ እዩ ዘድልየካ። ኣትያ ኢንተርቪው ኣግቢሮማ ተጸብያ ገለ መለታት መወዳእታ ናይ 0 ሰዓት ክትወጽእ ክትብል ከላ እዮም ሒዞማ። ጽቡቅ ኮነት። ካብ በዓል ቢተወደድ ትበልጽ እያ ማለት ድዩ መኒካ? ይንዋሕ ይሕጸር ኣበይን መኣስን ብዘየገድስ ዋጋ የኽፍል እዩ። ዋጋ ይንዋሕ ይሕጸር ገለ እንዳበለ እምበር ሰብ ይውድኦ ኣሎ ሰብኣይ እዚ። ትሕባእ እኳ ኢኻ ነርካ ኣብ ስዊድን። ተቃውሞ ከይመጹኻስ ኣበይ ተሸኪዕካ ነርካ? ኩሉ ሰብ እኮ ይፈልጠካ። ተቃዋማይ ድዮም ወላ ህግደፍ እዮም? እዞም ሰብኣይ ደኣ እንታይ እዮም ክቃወሙ፣ እንታይ እዮም ክድግፉ? ሰይጣን ይቃወሙ፣ ኣምላኽ ይድግፉ እምበር። ነዚ ምድጋፍን ምቅዋምን ዝበሃል ኣብ ሰባት ሰሪጹ ዘሎ ኣተሓሳስባ ንድግፎ ማለት ኣይኮነን። ኣነ ግን ምስ ብሩህ መጻኢ እየ። ኣጆኹም ክብሎም እየ። ኣጆኹም ዘም ደቀይ ክብሎም እየ። ርሑስ በዓል ቅዱስ ዮሃንስን መስቀልን ክኾነልኩም እንዳተመነኹ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሳም ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸረ ፈለው ኢልኩም ነዞም ፕሮግራማት ከኣ ማለት እዩ ነናቶም ላይክ ርእይቶ ገለ ሂብኩም ስለ ትኸዱ ኣዝየ ኣዝየ እየ ዘመስግን። ክብረት ይሃበለይ፣ ብጣዕሚ ይቐንየለይ። እሺ። 4000 ሳብስክራይበር እና በጺሕና ዘለና ማለት እዩ። ሕጂ ኸኣ ናብ 5000 ክንከይድ ኢና። ንምንታይ እየ ኣሕጽር ኣቢለ ተመንየ ዘለኹ? ጎልሲ ስማርት ክኸውን ኣለዎ ካብ ዝብል እዩ እቲ ሓደ። ወይ ከኣ ኣነ ብኮምፒውተር ትምህርቲ ክመሃር ተለኹሲ ኣልጎሪዝምሲ ታይም ባውንድድ ክኸውን ክኽእል ኣለዎ ይብለካ ማለት እዩ። ስለዚ ዕላምኡ ኣሕጽር ኣቢለ ኣብ ዝኾነ ወቕቲ እንድሕር ደኣ ንሳ ከሳኻዕ ኢለ ማለት እዩ። ምእንታን ክትመቸወና እየ እምበር 6000 10,000 ዝሓዘልና የለን። ክንቅጽል ኢና ማለት እዩ። Oh wow, sunshine. Most of the people who your leaders kicked out from Eritrea, from Ethiopia, they were born and raised in Ethiopia too. For the record, that guy named Thomas, he chooses not to be Eritrean citizen. Please don't comment on the things you do not have any clue. They put that ጳጳስ in the house arrest or in arrest until he died because he was part of the people who was worked hard undercover to convert Eritrean Orthodox Church to ጴንጤ. This is the real, that is the real reason. ሰንሻይን ጸሓፈትለይ። ከመይ ትርእይዎ እዚ ርእይቶ እዚ ማለት እዩ? ከመይ ርኢኹሞም ክልቲኦም? ሕጂ እንታይ ኢላትኒ? ሕጽር ብዝበለ ቋንቋ ክርእዮ ተለኹሲ፣ እቲ ቶማስ ባዕሉ ብምርጭኡ ኣነ ኣይኮንኩን ኤርትራዊ ኣይኮንኩን ኢሉ እዩ። ብምርጫ ዶ ዝበሃል ነገር ኣሎ እዩ። እንድሕር ደኣ በቲ ኮንሰንሰስ በተረዳድኣ ወጻኢ እንድሕር ኮይኑ ካብኡ ካብቲ እንታይ እዩ ዝበሃል ማለት እዩ። ኦፕት ተገይሩ ንባዕሉ ሲ፣ ሕገ ኣሎ በቲ ሕጋዊ መሰረት። ሕጂ ኣነ በይነይ ኮንኩ ተዛሪበ፣ ካልኦት ሰባት ከኣ ኣብዚ ተወሊዱ ዝዓበየ እዩ ገለገለ ይብሉ ነይሮም። እቶም ጳጳስ ከኣ፣ ነጻነት ሃይማኖትን እምነትን ዝበሃል ትፈልጥ ዶ ሰንሻይን ሓፍተይ ወይ ከኣ ትፈልጥ ዶ? እንታይ ማለት እዩ መሲልካ? The right to believe ዝበሃል ኣሎ። ተረዲእካ ዶ? The right to believe። ኣብ እምነት ሃይማኖት መንግስቲ እንታይ ኣምጽኦ? ሓቂ ድዩ ሕጂ የኽብር? የኽብር ዶ ሃይማኖት? ወይስ ክትሕስወኒ ኢኻ ንስኻ እውን ወይ ክትሕስወኒ ኢኺ? የኽብሩ ዶ እኮ እየ። ናተይ ሕቶስ የኽብሩ ዶ? ነቶም ዝተኸበረሎምስ የኽብሩ ዶ? ከምዚ ገይሩ ይኸይድ ነይሩ፣ ከምዚ ገይሩ ይኸይድ ነይሩ። ሓሶት። ኣነ ሕጂ ዝሰማዕክዎ እቲ ጳጳስ ማለት እዩ፣ ሓንቲ ግዜ ተዛሪበ ይብል ነይሩ። እንታይ ከኣ ተዛሪቡ ንሱ መወዳእትኡ? እንታይ እንዳተዛረበ ነይሩ? ንሕና ብሲኖዶስ ኢና ንምራሕ፣ ሕገ ኣሎ ናይ ኣቦታት ማለት እዩ። ተረዲእኪ ዶ? ብዙሓት ኣኼባታት ኣለዉ ናይ ኣቦታት፣ ናይ መራሕቲ ሃይማኖት። እንድሕር ደኣ ኦርቶዶክስ ኮይንኪ ብደንቢ ፈሊጥክዮ ምሽ ኣለኺ። ናይ ኬልቄዶን ዝበሃል ኣሎ፣ ጉባኤታት ካልኦት፣ ናይ ካልኦት ኣለዉ፣ ኤፌሶን ኣሎ፣ ኒቅያ ዝበሃል ኣሎ፣ ከምኡታት ገለ ዝበሃል ኣሎ። እዚኦም ኩሎም ተደሚሮም ሕግን ስነ ስርዓትን ዝተኻየደሎም ኣለዉ። ኣብኡ ኸኣ ሰብ እንታይ ይገብር፣ እንታይ ይመርሕ፣ ብኸመይ ይመሓደር ዝብል ኣቐሚጦም ምሽ ኣለዉ። ካብኣቶም ወጻኢ መኪና ሂብካ ክትታለኒ ኣይትኽእልን ኢኻ፣ ክትዕሽወኒ ኣይትኽእልን ኢኻ፣ ኣይ ስለ ዝበለ ሓደ ሰብ ተኣሰረ፣ ዳሕራይ ከኣ ሽሙ ጥውንን ኣቢልካ ማለት እዩ፣ ናብ ካሊእ ዝተደለየ ነገር ዕላማ ስለ ዘሎ እዩ። እንተዘይኮይኑ ሓደ ሰብ 100 ዓመት፣ 100 ዓመት ማለት እዩ፣ ወይ 50 ዓመት ተኣሲርካ ካብ ትወጽእሲ ክሒድካ ገለ ውጻእ ተትብሎ ንምኽሓድ ድሌት ኣለዎ ተኾይኑ ክሒዱ ዘይወጽእ ወይ ከኣ ዘይኣምን ብገንዘብ ብሓጺሩ ብቐሊል እንድዩ ማለት እዩ። ሃይማኖት ኣልቦ እኮ እዮም እቶም መራሕትና። እንታይ ኢኹም ንስኻትኩም መጺኹም ኣብዚ ሓቂ ሓቂ ዘይንዛረብ እንታይ ኢና ኮይንና? ናብ ናይ ሎማዓንቲ ቪድዮ ክሰግር እየ ማለት እዩ። በቃ እየ ዝብል ኣነ። ብስሩ እውን ኣነሲ ውድብ ህወሓት ካብ ሓመጎም መርኢት ሒዝና ስንና ለይሸረፈ መትከላን ሰራውራን ላፍቲ ገባር፣ ላፍቲ ሓረስታይ፣ ላፍቲ ምሁር ኩሉ ለስድመመ መትከላ። ከዚ እንታይ እዩ ዝኾን ዘሎ? ኣብ ጸልማት እየ ኣትየ ነይረ ኣነ ንባዕለይ። ብጣዕሚ እየ ተጨኒቐ። ከምዚ ኢሉ ከዚ ጉልህልህልህ ትብል ተሎ፣ ኣብዚ ኣዳራሽ እውን ንርኢናዮ እቲ ዲስፕሊኑ። እዘን ኣዶ፣ እዘን ወላዲት ከምዚ እዩ ደስ ኢሉኒ ነይሩ ዝበላ ሕጂ እተን ብቐዳማይ ኣብቲ ማእከል ዝዛረባ ነበራ ድየን? እሞ መን እዩ ሓንፍሹ ማለት እዩ? መን እዩ ረባሺ ኮይኑ? ባዕለን እየን ረብሸንኦ። እቲ ናይ ብቐዳማይ ዝነበረ እውን፣ እቲ ናይ ሕጂ እውን፣ እቲ ዕልልታ ከም ዘለዎ እዩ። ኣብቲ ብኽያት እዩ ነይሩ፣ ኣብዚ ኸዓ ዕልል ይብላ ኣለዋ። ክልቲኡ ኣነ ከም ዝመስለኒ እንድሕር ደኣ ኮይኑ፣ ከም ድሌተን ንነጻነተን ደቀን ኣሰዊኤን ኣጋዲለን እየን። ከም ድሌተን ገብራ ይኽእላ እየን። ግን ናይ ብዙሓት ሰብ ኣተሓሳስባሲ ወሳኒት ኣይኮንክንን እዩ እቲ ዘረባ። ሕጂ ኣነ ዝዛረበክን ዘለኹ ኣደዋኒ ተረዲእክን ድዩ? ተበጺሕወን እውን ኣጋጣሚ እንተርእየንኦ ማለት እዩ። በቃ እቲ ዝብለን ዘለኹሲ ንስኽን ናይ ባዕልኽን ራህዋን ረብሓን፣ ዝግብኣክን ክብርን ዝግብኣክን ኩሉ ዋጋ ማለት እዩ። ከም ኣዶ ተቓላሲት ክትወስዳ ንቡር እንድዩ። መናእሰይ እንታይ ይብሉ ግን ሓሲብክን ትፈልጣ ዶ እዩ? ኣጋዲልክን ውላድክን፣ እቲ ውላድክን እንታይ ይደሊ ኣብዚ ሰዓት እዚ? እንታይ ዓይነት ሓሳብ ከንጸባርቕ ይደሊ ክትፈልጣ ክትክእላ ኣለክን። ብዝኾነ ኣነ ከም ዝመሰለኒ እንድሕር ደኣ ኮይኑ ብጣዕሚ ሕጉስቲ ምዃነን ኣብዚ፣ ሕጉስቲ ምዃነን እየን ገሊጸን ዝዛረባ ዘለዋ ማለት እዩ። ወይ ከዓ ካብቲ ዘለወን ነገር እውን ክርድኦ ፈቲነ ዘለኹ። ሓጎስክን ይመልኣልክን እየ ዝብለክን ኣነ። ተዘይኮይኑ ግን ጽባሕ ከጣዕስ ዝኽእል ስለ ዝኾነ ኣመና ኣብ ክልቲኡ ጫፍ ምርጋጽ ኣድላይ ኣይኮነን። ማለት ንስኽን ከም ኣዶ ኮይንክን ከም ዘቃለሰት፣ ንባዕላ ከም ዝተቓለሰት ከም ሓንቲ ኣዶ ንሕና ነኽብረክን ዓብዪ ክብረትን ሪስፔክትን ኣለና ማለት እዩ። ኣብ ከማኽን ዝበለ ሰብ ኣብ ወለድና እውን ተመሳሳሊ ኣለና። ንሕና ንመናእሰይ ጽቡቕ ክነኽብርን ናታትኩም ኣሰር ክንሕዝን ንቡር እዩ። ግን ሓሳብ ኣይዕብልልን። ሕጂ ንዓኽን ጽብቕቲ ሓሳብ ኢለ ወይ ከዓ ጽብቕቲ ወግዒ ኢለ ዝነግረክን ስንና እንተይሸረፍና ትብላ ኣለኽን። ስንኽን እንተይሸረፍክን ዝሓዝክንኣ ኣካያይዳ ስንኽን ክሳብ ትውዳእ ክሳብ መጨረሻ ግዜ ማለት እዩ። እታ ኣካይዳ ንሳ ምምሕያሽን ለውጥን እንድሕር ደኣ ዘይተምጽእ ኮይና ሰባት እንድሕር ደኣ ንዓ ክነቕፍዋ ተበጊሶም ወይ ከዓ ሕቶታትን ርእይቶታትን እንድሕር ደኣ ክሓቱ ኮይኖም እንድሕር ደኣ ትዕብልላ ኮይንክን ንሳ ድማ ጥዕይቲ ኣካይዳ ኣይኮነትን። እዚኣ ነጊረክን ኣለኹ። ዋ፣ ካብዚኣ እንድሓር ደኣ እሞ እንታይ ክዛረብ ነይረ? ኣሰና ቲቪ እስኪ ቀጽል። ልምዓት ጉጅለ ማእገር ናይ መኸተና እየን። ውድብ ኣብ ልምዓት ጉጅለ እያ ዘላ ብዝብል እዩ ልምዓት ጉጅለ ክዳኸማን ርእሰን ከድንናን ዝስራሕ ዘሎ። ጌታቸው ተመዛበልቲ ዘመሓደረ። ኣውፅሑለይ፣ ተሓፂቡ ለይለቅቕ ከም ሽንፍላ ማለት እዩ። ተረፍ ጣልያን ደብረፅዮንና ጀነራል ፃድቃን ባዕሎም ንባዕሎም እዮም ልፋለጡ። እስኻ ግን ስብኣይ ተኾይንኻ 30 ዓመት ሙሉእ ኣብ ጉድጓድ ዘለዉ ኣያታትኻ ድምፂ ኹን። ኣሕዋት ለሕዋት ኣብ መንገዲ ልፈራኸት ኣለዉ ዳኛ ኹኖም። ዓድኻ ምልስ፣ ዓዲ ኣቦኻ ምልስ፣ ልግዝኣትኻ ተናገር። ኣብ ማእኸልና ኣቲኻ ክትሕምስ ኣይንፈቕደልኻይ። ኣብ ማእኸልና ኣቲኹም ደምና ልሰተኹምዎ ይኣኽለኩም ማለት እዩ። ስለዚ ናይ ህግደፍ ተላላኪ ምንኣስ ኣወል ስዒድ። ኣቤት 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 ጉድ! እዚ መልሓሳት እንታይ እዩ እኒሀ? ካብ ምንታይ እዩ ዝመጽእ ዘሎ? በቃ፣ መልሓስስ ኣብ ጽኑዕ ሰፊራ ንርእሲ ተስብራ ኢሎም እቶም ወለድና ሓቆም እዮም። ኮቲ ኤግዛምፕሎም ማለት እዩ። እንታይ እየን ዝኾና ዘለዋ? እንታይ እዩ ዝኾን ዘሎ እቲ ሰብ? ከመይ ዓይነት ዘረባታት እዩ እኒሀ? ትርእይዎ ኣለኹም ዲኹም፣ ክቡራትን ፍቱዋትን? በቃ ዝኒሀ ቀውጢ ዓይነት ኣዘራርባ። ሓራይ በቃ ንቐጽለልና ናብቲ ዝቕጽል ዘሎ። እስኪ እስኸ ታበልካ። ልምዓት ጉጅለና ጽውዕወን ተለምዶ ኮይኑኩም ኣፍኩም ትሰትዩ። ልምዓት ማለት እኮ ጽቡቕ ቃል እኮ እዩ። ንብዓት ጉጅለ፣ ንብዓት። ንብዓት ደቂ 14፣ ደቂ 13 ክሳዶም ንሓነቓ ዘጋደልኦም ንሓዊ ዘእተዮም። ወንጀል ይሕተታ እዚአን ብገበን ይብለኩም ኣለኹ። ብገበን፣ ብገበን ይሕተታ። ብገበን። ሕዚ ኸዓ ፍትሒ መከራ ስኢኑ፣ መከራ፣ ፍትሒ ስኢኑ መከራ እናበልዐ ህዝቢ። ናብ ሰሜን ሸዋ ማለት ደሴ ሓሊፍና እናኸድና ናብ ሰሜን ሸዋ እናተጸጋዕና ድርድር ዶ የድሊ ኢሎም። ኣነ ድርድር የድሊ ኢለ። ብሰላም እዩ ክፍታሕ ዘለዎ ዝብል። ምስ መን ኢና ክንደራደር እናበለ ዝፍክር ዝነበረ ሰብ። ምስ መን ክንደራደር? ተወዲኡ እኮ ኢሉ። ዋላ ሓደ ሰብ ክውቃዕ እናይበሉ እየ። ሕዚ ግን ናይ ኣነ ሰላም እየ፣ እሶም ኲናት እዮም ማለት ጀሚሩ። ዝበሃል ዝነበረ ዝፈልጦ ኢና ማለት እዩ። ዝበሃል ነበረ ንፈልጦ ኢና ማለት እዩ። ኣነስ ኩላኹም እየ ዝፈልጠኩም። ንሱ እውን ከምኡ ኢሉ ይዛረብ ነይሩ፣ ሓቅኻ ኢኻ። ንሱ እውን ከምኡ ኢሉ ክዛረብ ተሎ ሰሚዐ እየ እኮ ኣነ፣ ኣይሰማዕኹን ኣይበልኩን። ይዛረብ ነይሩ ከምኣ ኢሉ፣ ከምታ ትብላ ዘለኻ፣ ምስ መን ኢና ክንዕረቕ ኢሉ ተዛሪቡ ገለ ወፂኡ ማለት እዩ። ንስኻ እውን ከምኣ ኢልካ ኢድኩም ኣብ ውሽጢ 40 ገለ መለን ሰዓታት ሃቡ፣ ተዘይኮይኑ ግን ገለ ኢልካና ነይርካ ማለት እዩ። ኩሉ ኩሉ ዓለም ብቻ ዝኾነት ማለት እዩ። እቲ ምስጢር ኣብዚ ኣምፅያ ትዛረቦ ምህላዋ። ንኩሉ ግዜ ኣለዎ ዝበለ እቲ ሰብኣይስ እንታይ ኮን እዩ ተራእይዎ እየ ዝብል ዘለኹ ኣነ። እንታይ ኮን ተራእይዎ ይኸውን እቲ ሰሎሞን ዝበሃል ሰብኣይ ንኩሉስ ግዜ ኣለዎ ኢሉ። ለካ ነዚ እውን ግዜ ነይርዎ እዩ ማለት እዩ። ትፀበና ኣሎ። እስከ በል ቀፅላ፣ ንስኻትኩም ቀፅሉ እምበር ጉድ ኢና ንሰምዕ ዘለና። ጉድ እዩ። በቃ ካብ ጉድስ ጉድ እዩ። ካሊእ ቀፅል እስኪ። ኣብ ውሽጥኹም ድንሆ ዕግርግራት እዩ። ኦኬ። ደኣታቶም ድሊ ደብረፅዮን ኢልና ድዮም ደቅና ድረገፉ? ደሓንቲ ትግራይ ዲ ትግራይ እኮ እዩ። ማእኸል ነቕሰገ፣ ማእኸል ተንቤን፣ ማእኸል ቦራ ላኸድና፣ ብጀበና መዓር ሕዝና ላኸድና፣ ቁስልና ለኣከብና እኮ ኢና ደቅና ድቓረዩ። ደቅነና ድቓረዩ። ሕዚ ለ ብሓደ ውልቀ ሰብ ክቕየር ክግልበጥ ግድን እዩ። ሽመት እኮ ምቅይያር ድንሆ እዩ። ታ ኮይኖም ደይወርዱ፣ ታ ኮይኖም እንድሕር ዓቕሚ ደይብሎም እኹል ድገዝኡና ይኣኽሎም። ብትግራይ ዓይኒ ጅግና ማለት ኣብ ሰዓት እዚ ጅግና ማለት ምእንተ ወንበሪ ናግሊ ጥቕሚ ክበሃል ሃም ሂትለር ብሚልዮን ዝቑፀር ህዝቢ ለሰውእ ለይኮነስ ሃም ኣሪና ምእንተ ንሓደ ዜጋ ህይወት ህልውና ድሕነት ክበሃል ንባዕሉ ንመስዋእቲ ለዘጋጂ ክኾን እኒኦ። ትግራይ ኸዚ ደልያ ኣነ ጥራሕ ይኽፈእኒ ናኻሊእ እንታይ ገድሽኒ ልብል ለይኮነስ ልክዕ ሃም ማላላ ምእንተ ህዝቢ ፍትሒ ልሙግት ላሞተ ሞት ልፈርሕ ለይኮነስ ሞቲ ስደቲ ኹናቲ ይኾነ ኢሉ ልቃለስ ዜጋ ካብ ልኾነ ግዜ ብላዕሊ የድልያ። እሺ፣ እዚ ኩሉ ትብሎ ዘለኻስ የድልያ፣ የድልያ። ዋታ ወደይ እወ የድልየና ነይሩ። ኩሉ በቃ ሓሳብ ዶ ኮይኑኩም ኣሎ ሕጂ? ምሳይ ዘለኹም ኣብዚ ሪኣክሽን እዚ ሓሳባትኩም እኮ ኣነ ተረዲእኒ። በቃ እቲ ሓሳብኩም ተረዲእኒ። ከም ሓደ መንእሰይ እውን ናይ ባዕለይ ዝኾነ እንታይ እዩ ዝበሃል ድሌታት ኣለውኒ። እቶም ድሌታተይ ከዓ ካብ ዝገርመኩም ድሕሪ ደጊም ላዕልን ታሕትን ወፂኻ ኲናት መከራ፣ ሓሳረ መከራ ረኺብካ መሊስካ እንዳተመለስካ እንዳተሰዋእኻ ዝሰራሕካዮ እንታይ ዝበሃል እንዳፈረሰ እሞ መሊስካ ንስኻ 30 ዓመት ክትሃንፅ በብ14 ዓመት ኢንተርቫል ዝኾነ እንዳተለዓለ ከውድመካ ክስዕረካ ገለ ከምኡ ዓይነት ትምኒት ዘለዎ ሰብ ኣሎ የለን። ግን ከ እንታይ እዩ ማለት እዩ? ተንከፍቲ ይዳጎና ኮይኑ እቲ ዘረባ ይዳጎና፣ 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 ይተግበር፣ ይተግበር። መን ክትግብሮ? ካባኻ ወፃእስ መን ይትግብሮ? ክቡርን ፍቱውን ሓው፣ ኣነ ንባዕለይ ኣብ ሓሳበይ ጠጠው ክብል ኣለኒ ይብለካ ኣለኹ። ሓሳብካ ንስኻ ንባዕልኻ እኮ ሰባት እንታይ ይምነዩ እዩ እምበር እንታይ ይሓስብ ኣለኹ፣ እቲ ህርመት ልበይሲ እንታይ ይምነ እንታይ ይደሊ ኢልካ ኣይትገብሮን ዘለኻ። ከምኡ ይመስለኒ ተረዲእኒ ዘሎ። ተረዲእካ ዶ? ሰባትስ እንታይ ይምነዩ እንታይ ይሓስቡ ኢልካ ትሓስብ። እንድሕር ከምኡ ኮይኑ ሰባት እንታይ ይሓስቡ እንታይ ይምነዩ እንድሕር ኮይኑ እቲ ናትካ ዕላል እቲ ናትካ ወግዒ ከምዚ እንተኾይኑ ካልኦት ሰባት ሓሲቦምልካ ንክትነብር ወይ ከዓ ካልኦት ኣብ ዘምፅዎ ሰላም ይኹን ገለገለ ይዳጎና ይዳጎና ኢሉ ዝመፀ ነገር ንክትነብረሉ እንታይ ዘመን ኣለካ? ምክንያቱ እንታይ ይምነዩ እንዳበልካ ቦቲ ናታቶም ትምኒት እንደንበር ከምኡ እዩ ከም ዝርደአኒ ማለት እዩ። ሰናይ ዝኾነ ኣነ መጀመርታ ዝምነዮ ነገር ኣነ ክዛረቦ ክኽእል ኣለኒ። እቲ ሓደ እውን ከምኡ ማለት እዩ። ዳሕራይ እቲ ትምኒትና ብምሉእ ተኣኪቡ ሓደ ውህሉል ትምኒት ይኸውን እሞ ነቲ ዓዲ እውን ብተስፋን ብራእን ንክሃንፃ የበግሰና ወይ ከዓ ከምዚ ሓይሊ ይኾነና ማለት እዩ። ተዘይኮይኑስ በል በቃ ቀፅል። መን ኢኻ? መንእሰይ እስኻ። ኣታ እንታይ ኢኻ? ንምንታይ ዝኾን ዚኸ? ወዲ ኣፎም ብሬ ንሱ ኣንበሳ ዓሻኽሩ ነብሬ። ከምዚ ኢለን ደርፋ ኣለዋ ኣደታትካ ሲ ኣብ ኣከለ ጉዛይ ሲ እንታይ ኢለን ደርፋ ኣለዋ ኣደታትካ? ወዲ ኣፎም ብሬ ንሱ ኣንበሳ ዓሻኽሩ ነብሬ። እቶም ዓሻኽር ከመን እዮም ዝኾኑ? ኣናብር፣ ኣናብር ኣለዉ ኣብዚ። ሞት ወግዕ ኮኒ ሓስካዮን ንሱ ኣንበሳ ሓሻኽሩ ነብሪ ኣናብሪ ይኸውን ነይርዎ፣ ግን ሓደ ነብሪ ሓሽከር ዘለዎ ማለት እዩ። ቀፅል በል እስኪ ቀፅል። ትግራይ ገለመን ገና ትሕቲ መሬት ክትኣቱ ኢኻ። የለን ዝበሃል የለን። ሕሩይ ገረ መንደል። ኦኬ፣ ወዲ ክንደይ ዓመት ኢኻ? 23። ከመይ ኢኻ ብሃገራውነትካ? ተባዕታይ። ከመይ ተባዕታይ ምባል እስኪ ግለጸልና። ስምዓኒ እንዶ፣ ኣብ ህዝብኻ፣ ሰራዊትካ፣ መንግስትኻ ደው ዝበልካ መንእሰይ ዲኻ ኣብ ሰዓት እዚ? ኣብ ህዝብን ኣብ ሃገር እንዳ ደው ኢለ እንታይ ደኣ መን ክብለለይ ደኣ ደው ደው ደው። ኣብ መንግስትኻ ኸ? ኣበለ መንግስቲ? ኦኬ። ነብራ ገሊኣ ትብል ነይራ። ዋላ ሓንቲ ብዙሕ ኣገዳሲ ኣይኮነን። ግን እቲ ፖለቲካ ክንዛረበሉ ስለ ዘለና እዩ። እቲ ፖለቲካ ክንዛረበሉ ስለ ዘለና እዩ። ብዛዕባ እዚ ናይ እዛ ሰብ እዚኣ ኣትያ ኢንተርቪው ኣግቢሮማ ተፀቢያ ገለ መለታት ኩሉ ነገር ኮይኑ ገለ መለ መወዳእታ ናይ 0 ሰዓት ክትወፅእ ክትብል ከላ እዮም ሒዞማ። ኣብ ምንታይ ረኣኻዮ? እስኪ ንስኻ ወደይ ካሊእ ዘረባ እንተልኢካ። እሺ፣ እሺ። ሓፂራቶም ቀየድ፣ ቀየድ ግዲ። እንታይ ገባሪት እያ ሞኒካ? ቢተወ፣ በዓል ቢተወ ተኣሲሮም፣ ኡይ ደይበልኩም ሲ ሞኒካ ተኣሲራ ኢልኩም ትዛረቡ ኣለኹም። ሞኒካ ብኣፋ እንድያ ተኣሲራ። በዓል ቢተወደድ ብኣፎም እዮም ተኣሲሮም። ሃገር ክሸጡ ሓሲቦም ተኣሲሮም። ጽቡቕ ኮኑ። ሞኒካ ዝብሉ ተኣሲራ። ጽቡቕ ኮነት። ካብ በዓል ቢተወደድ ትበልጽ እያ ማለት ድዩ ሞኒካ? እቶም ኣብ ውሽጢ ሃገሮም ኮይኖም ዝተቃወሙ ሰባት ከማን። እዚኣ ደገ ምስ ወጸት እቲ ሃገራ ሰንዲሓ ወጺኣ ኣብ ኤሮጳ። ናብ ኤርትራ ክትኣቱ ኤርትራዊ ምዃን ጥራይ እዩ ዘድልየካ። ኣብ ልዕሊ ህዝብን ሃገርን ዘሕተካ ገበን ክሳብ ዘይሃለወካ ማለት እየ። መንግስቲ ኤርትራ ዜጋታቱ ምእካብ ንጹር ፖሊሲ ዘለዎ መንግስቲ እዩ። ድሑር፣ ትሕተ ሃገራዊ፣ ከፋፋሊ፣ መንእሰያት ዘንፍር ኣዘራርባታት ምዝራብ፣ ኣፍካ ከክንዲ ናይ ምኽፋት ዓቐኑ ጀላዕላዕ ምባልን ኤርትራዊ ተመሲልካ ዝግበር ናይ ዜግነት ምብንጫር ተልእኾን ግና ይንዋሕ ይሕጸር ኣበይን መኣስን ብዘየገድስ ዋጋ የኽፍል እዩ። ዝገርም እኮ እዩ። ዋጋ ይንዋሕ ይሕጸር ገለ እንዳበለ እምበር ሰብ ይውድኦ ኣሎ ሰብኣይ እዚ። ሽልን ዝኾነ ሰብኣይ እኒሀ። ሽልን ሃዊኽዎም። ከምኡ እዩ ነገሩ። እንታይ ደኣ? ዓበይቲ ኣእዋም ኣብ ዘይብሉ ሲ ማጭጮ ኦም ኮነ ኢሎም ወለዲ ብሓቆም እዮም ክምስሉ እንተሎ ማለት እዩ። ክንደይ ነገር ኣብ ዝሓልፈሉ ዘመናት፣ ክንደይ ኣእምሮ ርእሲ በሊሕ ዓቕሚ ዘለዎ ሰብ ብምሉእ ዘሎ፣ እዚ ማለት እዩ። ዝኾነ ገለ እናበለ እንዳጠበረ ብውሽጢ ስልኪ እንዳተደዋወለ ይኹን ግዛዕ ይስሕቦም ይልእኾም ኣለዉ። ብጣዕሚ እዩ ዘሕዝን፣ ባይዘወይ ብጣዕሚ እዩ ዘሕዝን። ካብዚ ንላዕሊ ዘሕዝን የለን፣ ግን ዝሓዝን የለን። ቀጽል። ዓቕሚ ይብልካን ኣወል ስዒድ። ብዝኾነ ይኹን ነገር ትቕደድ ደኣ ኮንካ እምበር ዓቕሚ ይብልካን። እው ክትቅደድ ግን እንታይ ገደሰካ እዩ? ካብ ኣነነት ውፃእ ኣወል ስዒድ። ትሰርሖ ዘለኻ ብቑዕ እንድዩ ካብቶም ዝህቡኻ ዘሎ እምበር ካብ ሓንጎልካ ከመይ ኮነ ክርስቶስ እዩ ምስክር ይፈልጥ እያ ንፅቡቅ ገይረ። ካብ ሓንጎልካ እዩ ድመስሎ ኩሉ ሰብ ሓሶት። ውፁእ ሓሶት። ዝኩሉ ድመደርካዮ መን በከል ኣነ ፈልጥ እየ። ትሕባእ እኳ ኸ ነርካ ኣብ ስዊድን። ተቃውሞ ከይመፁኻ ሳበይ ተሸኪዕኻ ነርካ ኩሉ ሰብ ኮ ይፈልጠካ። ዘይትወፅእ ዳው ክጨዱኻ። ጅግንነት፣ ትብዓት፣ ቆራፅነት ምሳኻ የለን ኣይትፈልጦን ኢኻ። ንስኻ ምስ ኣወል ስዒድ ወላ ሓንቲ የለን ከይትጋገ። ንስኻ እውን ትፈልጦ ሓቂ እዩ። ከምዚኣ ዝበለት ዘረባ ሪአ ኣይፈልጥን ኣነ፣ ካብ ዝገርመኩም ማለት እዩ። ከምዚ ናይ ሰብኣይ ዝበለት ዘረባ ሪአ ኣይፈልጥን። ትፈልጦ ኢኻ እንተኢልካ ሰብስ፣ እንዳረኣየ እንተሎስ ኣታ ወይ ፈልጦ እባ። ኣረ ብእውነት ከቢድ ናይ ሰብኣይ ዘረባ ናይ ብሓቂ ማለት እዩ። መሕረሪ ዝኾነ ዘረባ እዩ ተዛሪቡ። ዝኾነ ግን ኣወል ስዒድ ኣብቲ ኣቀራርባ ደሓን ተነጊርዎ ድዩ ኣይተነገሮን ካሊእ ጉዳይ ኮይኑ ኣቀራርብኡ ጎበዝ እዩ። ካብ ሕጂ ካብ ዝሰማዕክዎ እንደ ዛረብ ዘለኹ ዘቕርቦን ኣቀራርብኡን ብጣዕሚ ጎበዝ እዩ ማለት እዩ። ማለት ተቀራርባ ማለት እዩ። ዘቕርቦ ኮንተንት እውን ንሱ ጽሒፎ ካሊእ ጽሒፎ ካሊእ ጉዳይ ኮይኑ ከምኡ ጌርካ ንምቕራብ ብትብዓት፣ ማለት ሪሳይት ጌርካ ወይ ከዓ ሸምዲድካ ንባዕሉ ኣብዚ ሒዝካ ብክንድዚ ዝኣክል ፍጥነትን ናህርን ምዝራብ ብከምዚ ውዕውዕ ብዝኾነ ነገር ምዝራብ እውን ሓደ ዓርሱ ዝኸኣለ ክእለት ስለ ዝኾነ ኣነ እቲ ክእለት ኣይድነቕን ኢልካ ምሕላፍ ንእሽትለይ ከምዚ፣ እንታይ ትበሃል ማለት እዩ። ስቲንግ ድዮም ዝብልዎ እቶም ፈረንጂ። ብኣና ግን ከምዚ፣ በቃ ተረዲእኩም ወለ እቲ ሓሳብ ማለት እዩ። በቃቕ ማለት እዩ። በቂቕካ ኣለኻ ማለት እየ። ፍተውዋ ጽልእዋ ብሎክ ገይሩ ክወፅእ ዝደለየ ብሎክ ይግበር። ኣነ ግን ምስ ብሩህ መጻኢ እየ። ኣጆኹም ክብሎም እየ። ኣጆኹም ዘም ደቀይ ክብሎም እየ። ምስ ብሩህ መጻኢ ግን ብገንዘበይ ድዩ ብፍልጠተይ ድዩ ኣለኹ ምስኦም። ክኸፍተኩም እየ ሕጂ። ዋላ ይግደፍ ክትጨቃጭቁ እንድሕር ክትካትዑ እንትመፁ ኮንኩም ብዘይ ፀርፊ ክትመፁ ኢኹም። እሺ። ሕቶ፣ ተቃዋማይ ድዮም ወላ ህግደፍ እዮም እያ ትብል። ስለዚ ከመይ ትርእይዎ እዚ ሕቶ? ንመን እዩ እዚ? ጽቡቅ፣ እሺ። ኣይ በቃ ሕጂ ተወዲኡ ሪኣክሽን ናይ ብሓቂ ናይ መወዳእታ ዓለም ናይ መወዳእታ ቪድዮ እዩ ዳርጋ ይመስለኒ ኣሎ ሕጂ ክሰምዖ ከለኹ ማለት እዩ። ኣነ እኮ ንመን እዩ ንሓደ ዓብዪ ናይ ቀደም ዝነበረ እንታይ እዩ ዝበሃል ኣብ ኣመራርሓ መንግስቲ ግዛዕ ዝነበረ ሰብኣይ እዩ። እዞም ሰብኣይ ደኣ እንታይ እዮም ክቃወሙ እንታይ እዮም ክድግፉ? ሰይጣን ይቃወሙ ኣምላኽ ይድግፉ እምበር። ኣታ ከመይ ዝበለ ወሪድና ምዃንና በቃ ሲልናስ ናይ መጨረሻ ግዜ መትከኽ ትውልዲ እዚ እዩ። በቃ ቀጽል ቀጽል። እዚ መንጎ ተቃዋማይን ደጋፋይን ዝብል ስነ ሓሳብ ጉዳይ ስጋ እዩ። ንሕና ኸዓ ኣብ መንፈሳዊ ህይወት ንነብር ሰባት ከዓ ነዚ ምድጋፍን ምቅዋምን ዝበሃል ኣብ ሰባት ሰሪፁ ዘሎ ኣተሓሳስባ ንድግፎ ማለት ኣይኮነን። ምክንያቱም ኩሉ ጉዕዞ ህይወትና ብመፅሓፍ ቅዱስ ዝተማእዘነን ተመርሐን ስለ ዝኾነ ንሕና ኣብዚ ምድሪ ስጋ ለበስ ኢና፣ ንፁር እዩ። ካብ ሰማያት ነጢቕና ዝመፀና ኣይኮንና፣ ስጋ ለበስ ኢና። ምክንያቱ ነፍስን ስጋን ከዓ ዘወሃድና ስለ ዝኾንና ሓደ ሰብ ሃገራዊ ፍቕሪ ክህልዎ ክእል እዩ፣ ስምዒት ናይ ህዝቡ ፍቕሪ ስምዒት ክህልዎ ክእል እዩ፣ መንፈሳዊ ስምዒት ክህልዎ ክእል እዩ። ፖለቲካዊ ስምዒት ዝበሃል ግን ቁሩብ ክብድ ዝብል እዩ። ነስተውዕል፣ ኣብ መንጎ ፖለቲካዊ ስነ ሓሳብን ሃገራዊ ስነ ሓሳብን ዓቢ ጋፕ እዩ ዘሎ። እወ፣ እቶም ሰብኣይ እውን ሓያል እዮም፣ ዓብዪ እዮም ዝኒአው ማለት፣ ኣረዳድኦም ብጣዕሚ ምሁር እዮም። ባይዘወይ ብቐዳማይ ኣብ ናይ ፍሽ ኢንተርቪው ክገብሮም ከሎ ሰሚዐ፣ በቃ ከምዚ ዝበለ ንባዕሉ ምሁር እውንስ ኣሎ ድዩ? ከምዚ ዝበለ ፈላጥ ሰብስ ኣሎ ድዩ? እሞ ብቋንቋ ትግርኛ ዝዛረብ ኢለ ኣነ ማለት እዩ። በቃ ተደሚመ፣ ተደሚመ እየ ሰሚዐዮም። ክነግረኩም ኣይክእልን። ኢንተርቪው ኣለኩም ከይድኩም ስምዕዎ። ተደሚመ እየ ሰሚዐዮም። በቃ ብጣዕሚ ኣዘራርብኦም ዋላ ፍልጠት ዋላ ኩሉ ሰይ ኣቦ ከምዚ ክብል ነይረ ማለት እዩ። ንበሩልና፣ በቃ ንበሩልና እየ ዝብለኩም ብሓፂሩ። ንዓኹም ትሕቶ እዚኣ ይምጥን ነይረ። ኣነ ነቲ ካሊእ ሰብ እዩ ዝምጥኖ፣ ነቲ ከምዚ ሕሱ ገለ እምበር። ንዓኹምስ እንታይ እሞ እዩ? ንዘመን ናይ 2 ዓመት ገዛ ክራይ ኣለካ ኢሎም ከሲሶሞ ፍርዲ ቤት። ዝሓተትዎ ገንዘብ መጠን ከዓ ልዕሊ 200,000 ብር ስለ ዝኾነ ነዋፅኣሉ እዩ እዮም ዝብሉ ዘለዉ። ባዕሉ ድዩ ተዛሪብዎ ዋላ ካልእ ሰብ እዩ ተዛሪብዎ? እስኪ ንስማዕ፣ ዘመን ኣለምሰገድ እስኪ ንስማዕ። እሺ። ኩለኻ ትግራዋይ፣ ኩለኻ ትግራዋይ፣ እዚ ጉዳይ እዚ ኣብ ዝዋኑ ስለ ዝበፅሕ ጥራሕ ዘይኮነሲ፣ ስለ ዝበፅሕ ጥራሕ ዘይኮነስ፣ በቃ ዘመን ብምዃኑ ማለት እዩ። ሕጂ ሰብ ግዜ ወጊሑሎም፣ መሬት ወጊሑሎም፣ ተሸኲዖም ተሓቢኦም ዝነበሩ ሰባት መፂኦም፣ ኣይ ንስኻ ናይ 2 ዓመት ገዛ ክራይ ኣለካ እሞ በፍንጫ ትኸፍሎ ኢሎሞ። ሰብ እዚ ኣብ ስራሕ ኣይነበረን፣ ኣብ ምግዳል እዩ። ኦኬ፣ ኣብ ንግዲ ኣይነበረን፣ ኣብ ሸቐጥ ኣይነበረን። ብቆዲ ዓዲ ዓዲ እናኸደ ኮንሰርት ኣይገብርን ነይሩ። ፍቅር ያሸንፋል እናበለ ምስ ኣምሓራ ይኹን ምስ ኦሮሞ ዝዘልል ሰብ ኣይነበረን። ኦኬ፣ ወፍሪ ሰላም ዶ ወፍሪ እንታይ ዝኾነስ ዶ እናበለ እናተዓደመ ፈቆዲ ደገ ፈቆዲ ሽወደን ዝኸደ ሰብ ኣይኮነን። ኣብታ ሜዳ ትግራይ ኣብኣ ኣሎ ከዓ ሕጂ እውን። ሕጂ እውን ኣብ ትግራይ ኣሎ ማለት እዩ። ሓራይ ብዝኾነ ብጣዕሚ ዝገርም እዩ ማለት እዩ። ኩላና ክንሕግዞ ዘለና ኣርቲስት በቃ ብጣዕሚ ደስ በሃሊ ሰብ እዩ ማለት እዩ። ኣብቲ ሙዚቃና ንባዕሉ ፅቡቓት ዝበሃሉ እጃማት ዘበርከተ ብጣዕሚ ጎበዝ ኣርቲስት እዩ። ኣብ ትግራይ ኣይደል ነይሩ ብጣዕሚ ፅቡቕ ፅቡቕ ዝበሃሉ ነገራት ንምስራሕ ፈተነ ገይሩ ማለት እዩ። ከም ዳይና ኮይኑ ንባዕሉ እውን ነቶም ቆልዑ እንዳኣረመ ኣብ ላዕሊ ከብፅሖም ይፅዕር ነይሩ። ዳሕራይ እውን ርኢኹሞ ማለት እዩ። ብዙሕ ነገር ዝገበረ ሰብ እዩ። ነዚ ሓገዝ ይግብኦ እዩ። ልዕሊ ማንም ዋላ ሰብ ድሌቱ ክዛረብ ይኽእል እዩ ማለት እዩ። ልዕሊ ማንም ሓገዝ ይግብኦ እዩ እሞ፣ ይግብኦ እዩ እሞ ነዚ ዘይሕግዝ ሰብ ክህሉ የብሉን። ልዕሊ ማንም፣ ልዕሊ ማንም ዝለፍዐን ዝደኸመን ሰብ እዩ ኢለ እየ ኣነ ዝገልጾ ማለት እዩ። ንዘመን ብኸምዚኣ እየ ገሊጸዮ ዘለኹ። ንስኻትኩም እውን ሓሳባትኩም ኣንብሩ። መስቀል ዓጋመ እንተዘይውዒለ ዝበሃል ደርፊ ከዓ ሒዝና ክንከይድ ኢና ማለት እዩ። ንስማዕ እስኪ። ሸናቢርለ ከላዕሎም ዓጋመ ዓደይለ ተሃረፍቲ ከም ስጋ። ስለዚ መስቀል ማለት እዩ ንዓጋመ ገጽ እዩ ዝኸድ ዘሎ ማለት እዩ። ዓዲግራት ፍሉይ ዝኾነ ኣከባብራ በዓል መስቀል ኣለዎ ማለት እዩ። ስለዚ ኣብኡ ከዓ ግዕዝም ኣሎ፣ ጥሕሎ ኣሎ፣ ሜስ ኣሎ፣ ዘየለ የለን፣ ዘየለ የለን። ተረዲእካ ድዩ? ኩሉ ርኢኻ ክትመጽእ ትኽእል ኢኻ ማለት እዩ። ተፈተውቲ ከም ስጋ ሓኸለ ተባሂሎም ዝተዘርበሎም እዮም ይብልኹም ኣለዉ። ዕድመ እያ ገይሮምልኩም ኣለዉ ማለት እዩ። ዕድመ ገይሮምልኩም ኣለዉ። ዳይ ርሑስ በዓል መስቀል፣ ቅንያት መስቀል ገብረልና ማለት እዩ። ምነየልኩም። ቻው፣ ዳሕና ቅንዩታ። ጸጽቡቕ እንከየስምዐና ርእይቶ፣ ኮሜንት፣ ላይክ፣ ሳብስክራይብ ኣይዛረብን፣ ኣይዛረብን። ልብኹም ይዓቢ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።